እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ ድምጺ ውጹዓት ኤርትራውያን እዩ። ሰላምታና ተቐበሉ። ኣብ ርሑቕን ቀረባን ብምዃን ፈነወ ድምጺ ናህዳ ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ትቕንዩ? ንሎሚ ሓሙስ 6 መስከረም ዘለዉና ትሕዝቶታት ኣቐዲመ ክሕብረኩም። ፈለማ ዕለታዊ ዜና ክቐርብ እዩ። ብድሕሪ እዚ ጉጅለ ህግደፍ ብመደብ ብዕድል ህዝቢ ይጣላዕ፣ ንሕናኸ ዘርእስቱ ጽሑፍ ክህልወና እዩ። ክሳብ ፍጻመ መደብና ምሳና ክትጸንሑ ብኽብሪ እናዓደምኩ ሰናይ ምክትታል። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ኤምባሲ ኢትዮጵያ ኣብ ኤርትራ ዳግማይ ተኸፊቱ። ኤምባሲ ኢትዮጵያ ኣብ ኤርትራ ዳግማይ ብወግዒ ተኸፊቱ ኣሎ። ኣብ ምኽፋት እቲ ኣብ ኣስመራ ዝርከብ ኤምባሲ ኢትዮጵያ፣ ውልቀ መላኺ ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ከምኡውን ካልኦት ሰበ ስልጣን ክልቲአን ሃገራት ተረኺቦም እዮም። ከም ዝፍለጥ፣ ኤምባሲ ኤርትራ ኣብ ኣዲስ ኣበባ ኣብ ወርሒ ሓምለ ተኸፊቱ እዩ። ኣብቲ ሓጺር ጽምብል ወግዓዊ መኽፈትን ኤምባሲ ኢትዮጵያ ኣብ ኣስመራ፣ ኣቶ ሪድዋን ሑሴን ከም ኣምባሳደር ኮይኑ ከገልግል ተመዚዙ ኣሎ። ስሉሳዊ ዘተ መራሕቲ ኤርትራን ኢትዮጵያን ሶማልን ኣብ ኣስመራ ተኻይዱ። ቀዳማይ ሚኒስተር ኢትዮጵያ ኣብ ኤርትራ ናይ ክልተ መዓልታት ናይ ስራሕ ምብጻሕ ኣካይዱ ኣሎ። እቲ ቀዳማይ ሚኒስተር ብ5 መስከረም ብዓሰብ ኣቢሉ ኤርትራ ኣብ ዝኣተወሉ፣ ውልቀ መላኺ ኢሳያስ ኣፈወርቂ ከም ዝተቐበሎ ወግዓዊ ልሳን መንግስቲ ኢትዮጵያ ሓቢሩ ኣሎ። ኣብይ ኣሕመድ ኣብ ኤርትራ ኣብ ዝጸንሓሉ እዋን፣ ንወደባት ዓሰብን ባጽዕን፣ ከምኡ እውን ነቲ ካብ ወደብ ዓሰብ ናብ ዶብ ኢትዮጵያ ዝዝርጋሕ 71 ኪሎ ሜትር መስመር ጽርግያ ተዓዚቡ። ወደብ ዓሰብ ጽገናታት ተገይሩሉ፣ ኣብ ዝመጽእ ሒደት ሳምንታት ኣገልግሎቱ ክጅምር ምዃኑ እቲ ቀዳማይ ሚኒስተር ንጋዜጠኛታት ሃገሩ ኣብ ዝሃቦ ቃል ኣፍሊጡ ኣሎ። ንሱ ብተወሳኺ፣ ነታ ኣብ ወደብ ባጽዕ ኣትያ ዘላ ናይ ኢትዮጵያ ናይ ንግዲ መርከብ ከም ዝበጽሓ ተገሊጹ። እታ መቐለ ዝተሰምየት ናይ ንግዲ መርከብ፣ ከም ዚንጎ ዝኣመሰለ ፍርያት ዕደና ኤርትራ ዝኾነ 11,000 ቶን ጥረ ነገራት ሒዛ ናብ ቻይና ክትጓዓዝ ምዃና ይግለጽ ኣሎ። ብመሰረት ኣገልግሎት ዜና ኢትዮጵያ ፋና፣ ቀዳማይ ሚኒስተር ኣብይ ኣሕመድ ናይ ባጽዕን ዓሰብን ዑደቱ ወዲኡ ኣስመራ ኣብ ዝኣተወሉ፣ ምስ ውልቀ መላኺ ኢሳያስ ኣፈወርቂ ነቲ ኣብ ወርሒ ሓምለ ዝተፈረመ ስምምዓት ተግባራውነቱ ዝቀላጠፈሉ ዘተ ከም ዘካየደ ተሓቢሩ ኣሎ። እዚ ከምዚ ኢሉ እንከሎ፣ ፕረዚደንት ሶማል መሓመድ ዓብዱላሂ መሓመድ ኣብ ከተማ ኣስመራ ኣትዩ ኣሎ። እቲ ፕረዚደንት ኣስመራ ኣብ ዝኣተወሉ፣ ውልቀ መላኺ ኢሳያስ ኣፈወርቂ፣ ቀዳማይ ሚኒስተር ኣብይን ካልኦት ሰበ ስልጣን ተቐቢሎሞ። ኣብዚ ኣቐዲሙ ብወግዒ ዘይተሓበረ ዑደት መራሕቲ ኢትዮጵያን ሶማልን ናብ ኤርትራ ኣብ ዝተኻየደ ስሉሳዊ ዘተ፣ ኣብ ዞባዊ ምትእስሳርን ዝምድናን ዘተኮረ ዛዕባታት ከም ዝዘተዩ ይሕበር። ኣብ መወዳእታ፣ ሰለስቲኦም መራሕቲ ኣብ ቁጠባዊ፣ ፖለቲካዊ፣ ባህላውን ጸጥታውን መዳያት ክተሓባበሩ ስምምዕ ከም ዝፈረሙ ይግለጽ ኣሎ። እዚ ካብ ወርሒ ሓምለ ዝጀመረ ሓድሽ ዝምድና መራሕቲ ሰለስቲአን ሃገራት ግሉጽነት ዝጎደሎን ንህዝቢ ኤርትራ ዝጓነየን ምዃኑ ኣብ ሓያሎ ወገናት ሻቕሎት ፈጢሩ ከም ዘሎ ይፍለጥ። ብተመሳሳሊ፣ ቀዳማይ ሚኒስተር ኢትዮጵያ ኣብ ኤርትራ ናይ ክልተ መዓልታት ናይ ስራሕ ምብጻሕ ኣካይዱ። ቀዳማይ ሚኒስተር ኢትዮጵያ ኣብ ኤርትራ ናይ ክልተ መዓልታት ናይ ስራሕ ምብጻሕ ኣካይዱ። እቲ ቀዳማይ ሚኒስተር ብዓሰብ ኣቢሉ ኤርትራ ኣብ ዝኣተወሉ፣ ውልቀ መላኺ ኢሳያስ ኣፈወርቂ ከም ዝተቐበሎም ወግዓዊ ልሳን መንግስቲ ኢትዮጵያ ሓቢሩ ኣሎ። ኣብይ ኣሕመድ ኣብ ኤርትራ ኣብ ዝጸንሓሉ እዋን፣ ንወደባት ዓሰብን ባጽዕን ከምኡውን ነቲ ካብ ወደብ ዓሰብ ናብ ኢትዮጵያ ዝዝርጋሕ 71 ኪሎ ሜትር መስመር ጽርግያ ተዓዚቡ። ወደብ ዓሰብ ጽገናታት ተገይሩሉ፣ ኣብ ዝመጽእ ሒደት ሳምንታት ኣገልግሎቱ ክጅምር ምዃኑ እቲ ቀዳማይ ሚኒስተር ኣፍሊጡ ኣሎ። ንሱ ብተወሳኺ፣ ነታ ኣብ ወደብ ባጽዕ ኣትያ ዘላ ናይ ኢትዮጵያ ናይ ንግዲ መርከብ ከም ዝበጽሓ ተገሊጹ ኣሎ። እታ መቐለ ዝተሰምየት ናይ ንግዲ መርከብ፣ ከም ዚንጎ ዝኣመሰለ ፍርያት ዕደና ኤርትራ ዝኾነ 11,000 ቶን ጥረ ነገራት ሒዛ ናብ ቻይና ክትጓዓዝ ምዃና ይግለጽ። ብመሰረት ኣገልግሎት ዜና ኢትዮጵያ ፋና፣ ቀዳማይ ሚኒስተር ኣብይ ኣሕመድ ናይ ኤርትራ ዑደቱ ብኣስመራ እዩ ክዛዝም። ኣስመራ ኣብ ዝጸንሓሉ፣ ምስ ውልቀ መላኺ ኢሳያስ ኣፈወርቂ ነቲ ኣብ ወርሒ ሓምለ ዝተፈረመ ስምምዓት ተግባራውነቱ ዝቀላጠፈሉ ዘተ ከም ዘካይድ ተሓቢሩ። ስፔን ንስዑዲ ዓረብ ኣጽዋር ክትሸጠላ ዝኣተወቶ ውዕል ሰሪዛ። ስፔን ንስዑዲ ዓረብ ኣጽዋር ክትሸጠላ ዝኣተወቶ ውዕል ከም ዝሰረዘቶ ኣፍሊጣ ኣላ። ሚኒስትሪ ምክልኻል ስፔን ኣብ ዘውጽኦ መግለጺ፣ ስዑዲ ዓረብ ኣብ የመን እተካይዶ ዘላ ደብዳብ ኣብ ልዕሊ ሰላማውያን ሰባት ዝወርድ ዘሎ ጉድኣት ከም ዘተሓሳሰቦ እዩ ዝገልጽ። እዚ ስፔን ንስዑዲ ዓረብ ክትሸጠላ ተሰማሚዓቶ ዝነበረት ኣጽዋር ከባቢ 10 ሚልዮን ዶላር ዝተገመተ ብሌዘር ዝምራሕ ቦምብ ምዃኑ እዩ ዝፍለጥ። መንግስቲ ስፔን ኣብ ልዕሊ ሰላማውያን ሰባት ጉድኣት ዘውርድ ኣጽዋር ንስዑዲ ዓረብ ከም ዘይሸጠት ዝሓለፈ ወርሒ ምግላጹ ይዝከር። ሓፈሻዊ ንግዲ ኣጽዋር ስፔንን ስዑዲ ዓረብን ከባቢ 1.8 ቢልዮን ዶላር ይበጽሕ። ብኻልእ ወገን፣ ብሪጣንያ ንስዑዲ ዓረብ እትሸጦ ቦምብታትን ሚሳይላትን ዝርከቦ ዝተፈላለየ ኣጽዋር ብ50 ሚእታዊ ክብ ከም ዝበለ ጸብጻባት የመልክቱ። ኣምነስቲ ኢንተርናሽናል፣ ሃገራት ምዕራብ ንስዑዲ ዓረብ ዝሸጥኦ ዘለዋ ኣጽዋር ኣብ ልዕሊ ሰላማዊ ህዝቢ የመን ከቢድ ጉድኣት የውርድ ስለ ዘሎ፣ ብቕጽበት ደው ከብላ ብተደጋጋሚ ጸዊዑ ኣሎ። ቤት ፍርዲ ብሪጣንያ፣ ሰበ ስልጣን ጅቡቲ ንብረት ዲፒ ወርልድ ከይትንክፍዎ ውሳኔ ኣመሓላሊፉ። ቤት ፍርዲ ብሪጣንያ፣ ሰበ ስልጣን ጅቡቲ ኣብ ወደብ ዶራለ ዝርከብ ቤት ጽሕፈታትን ኣባላትን ዲፒ ወርልድ ክትንክፍዎም የብሎምን ክብል ውሳኔ ኣመሓላሊፉ። እቲ ቤት ፍርዲ ብ5 መስከረም ኣብ ዘውጽኦ መግለጺ፣ መንግስቲ ጅቡቲ ምስ ዲፒ ወርልድ ናይ ዱባይ ዝኣተዎ ውዕል ገና ስለ ዘይሰረዘ፣ ምምሕዳር ወደባት ጅቡቲ ንቤት ጽሕፈታት እቲ ትካል ክትክእዎ ዝገብሮ ዘሎ ፈተነ ደው ክብል ኣዚዙ ኣሎ። ከም ዝዝከር፣ መንግስቲ ጅቡቲ ዲፒ ወርልድ ናይ ዱባይ ወደብ ዶራለ ብግቡእ ከይሰርሕ ዕንቅፋታት ይፈጥር ኣሎ ብምባል ዝነበሮ ኮንትራክተር ከይወደአ ውዕሉ ክስረዝ ብምፍታኑ፣ ኣብ ብሪጣንያ ናይ ዝርከብ ቤት ፍርዲ ክሲ ተመስሪትሉ እዩ። ውሳኔ እቲ ቤት ፍርዲ፣ ምምሕዳር ወደብ ዶራለ ገና ኣብ ኢድ ዲፒ ወርልድ ስለ ዘሎ፣ መንግስቲ ጅቡቲ ምትእትታው ከይገብር ኣጠንቂቑ። ነዚ ውሳኔ ዝጥሕሱ ሰብ መዚ ኣገልግሎት ወደብ ጅቡቲ ክሳብ ናይ ማእሰርቲ ፍርዲ ክወሃቦም ምዃኑ እቲ ቤት ፍርዲ ወሲኑ ኣሎ። ጅቡቲ ንምስራዝ ውዕል ምምሕዳር ተርሚናል ዝሰዓበ ናይ ይግብኣኒ ክስታት ተወሳኺ መርትዖታት ን14 መስከረም ክተቕርብ እቲ ቤት ፍርዲ ብተወሳኺ ኣዚዙ ኣሎ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት እዚ ዝመስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። ኣጆኻ ጽናዕ ከም ቀደም። ጉጅለ ህግደፍ ብመደብ ብዕድል ህዝቢ ይጣላዕ። ንሕናኸ እንታይ ንግበር? ዝኾነ ጽግዕተኛ ስርዓት ናይ ገዛእ ርእሱ ንጹር ዕላማን ህዝባውን ሃገራውን ሓላፍነትን የብሉን። ውሽጣዊ ናጽነቱ ዓቂቡ፣ ብርእሰ ምትእምማን፣ ብውሳኔኡ መሰረት ክኸደሉ ዝኽእል ሓይሊ የብሉን። ኩሉ ግዜ ብዋጋ ህዝብን ሃገርን እናሸቀጠ፣ ኣብ ትሕቲ ዓሰብቱን ለኣኽቱን ተንበርኪኹ እዩ ዝነብር። ንስለ ጉጅላዊ ጥቕሙን ቀጻልነቱን ክብል፣ ሰብኣዊ ክብረት፣ ፖለቲካዊ ልኡላውነት፣ ባህርያዊ ሃብቲ ናይ ህዝብታት ናብ ዋጋ ዕዳጋ ኣውሪዱ፣ ብዝረኽቦ ገንዘባውን ነገራውን መኽሰባት ዝሕበን ጸረ ህዝብን ጸረ ዲሞክራስያውን ስርዓት እዩ። ጽግዕተኛ መንግስቲ ብዝኾነ ታሪኻዊ ኣጋጣሚ ብዝሕዞ ፖለቲካዊ ስልጣን ናይ ጭቆና መሓውራት ብምዝርጋሕን ብምጥቃምን ናይ ህዝቡ መሰረታዊ ሰብኣውን ዲሞክራስያውን መሰል ዝግህስን ዝዕፍንን ስርዓት እዩ። ገባቲ ቁጠባዊ ፖሊሲ ብምኽታል፣ ዓቕሚ ድሕረትን ድኽነትን ብምፍጣር፣ ህዝቢ ከም ህዝቢ ክብረቱ ተቐንጢጡ ተመጽዋቲ ክኸውን ይገብር። መሰልን ርእይቶ ኣባል ኮይኑ ሸቖጥቆጥ ኢሉ ክግዛእን ከገልግልን ዝገብር ኣንፈት ይኽተል። መንነቱ ንገንዘባውን ነገራውን ረብሓታት ዝሸጠ ጽግዕተኛ ፖለቲካዊ ስርዓት ንህዝቢ ከም ውልቀ ንብረቱን ጥሪቱን ብምቑጻር፣ ክሳብ ናብ ጎረባብቱን ዓሰብቱን ኣካላት ንሕሉፍ ምምዝማዝን ጭቆናን ኣሕሊፉ ብምሃብ፣ ከም ቁርዲድ ደም ደቂ ሰባት እናመጸየ ዝነብር ስማዊ ስርዓት እዩ። መንግስቲ ህግደፍ ከኣ ብባህርን ብተግባርን ሓደ ካብ ጽግዕተኛታት መጸይትን ስርዓታት እዩ። ስለ ዝኾነ ድማ ብባህሪኡ ብተግባሩ ኮነ ሕጋዊ ሸነኽ ወኪል ህዝብታት ኤርትራ ኣይኮነን። ንኸባቢ 27 ዓመታት ኣብ ልዕሊ ህዝብታትናን ሃገርናን እናፈጸሞ ዝመጸን ዝቕጽለሉ ዘሎን ናይ ጭቆናን ምዝመዛን ጸረ ህዝቢ ተግባራት ድማ ጭቡጥ መረጋገጺ እዩ። ናይ ወከልቱን ዓሰብቱን ረብሓ ንምርግጋጽ እሙን ተለኣኣኺ ብምዃን ኣብ ልዕሊ ጎረባብትና ሃገራት ብእብረ ብዙርያ ምላሽ ኣብ ዝተፈላለየ ግዜያት እናፈጸሞ ዝመጸ ወራራት ከም ሳዕቤኑ ኣብ ልዕሊ ህዝብናን ህዝብታት ጎረባብቲ ሃገራትን ዘስዓቦ ኩሉ መዳያዊ ህልቂትን ዕንወትን ድማ ካልእ ተወሳኺ መርትዖ እዩ። ጉጅለ ህግደፍ ኣብ መስርሕ እናፈጸሞም ብዝመጸ ተኹታኺ ተግባራትን ወራራትን ከቢድ ክሳራ በጺሕዎ፣ ሓይሉ ተዳኺሙ፣ ጸረ ህዝቢ ፖሊሲታቱ ናይ ምፍጻም ዓቕሙ እናጎደለ ስለ ዝመጸ፣ ብፍላይ ካብ ውሽጢ ዝሓለፈ ሒደት ዓመታት ጀሚሩ ኣብ ሃገራት ማእከላይ ምብራቕ ብሓፈሻ፣ ብፍላይ ከኣ ኣብ ወሽመጥ ዓረብ ንዝተኸስተ ፖለቲካዊ ጸገማት ከም ጽቡቕ ኣጋጣሚ ብምውሳድ፣ ንተነሓናሕቲ ኣካላት ሓንሳብ ብሓባር፣ ኣብ ካልእ ግዜ ድማ ነንበይኖም ኣብ ምትእንጋድ እዩ ተዋፊሩ ጸኒሑን ዘሎን። በዚ ድማ ማያውን መሬታውን ልእላውነትና ንባዕዳውያን ሓይልታት ኣሕሊፉ ብምሃብ ወይ ብምክራይ ኣብ ልዕሊ ህዝብናን ሃገርናን ዝፍጽሞ ዘሎ ኩሉ መዳያዊ ክሕደት ካብ ግዜ ናብ ግዜ ኣሰካፍነቱ እናዓበየን እናኸበደን ይመጽእ ኣሎ። ኣብዚ ግዜ እዚ ኣብ ሃገርና ዝረአ ዘሎ ኣተሓሳሳቢ ናይ ዕንወትን ምብትታንን ኣንፈት መንግስቲ ህግደፍ ኣማን ብኣማን ጽግዕተኛን ከሓድን ምዃኑ ዘረጋግጽ እዩ። በንጻሩ ኸኣ ህዝብን ሃገርን ካብዚ ህግደፍ ዝኽተሎ ዘሎ ናይ ጥፍኣት ሓደጋ ንምድሓን ህጹጽ ውሁድ ቃልሲ ምክያድ ኣማራጺ ዘይብሉ እዋናዊ ዛዕባ ምዃኑ ዝሕብር እዩ። ኣይፈጸም ደኣ እምበር፣ እዚ ብሰንኪ ጉጅለ ህግደፍ ኣብ ልዕሊ ህዝብታትናን ሃገርናን ዘንጸላሉ ዘሎ ተወሳኺ ሓደጋ፣ ናይ ኣከባቢና ሃገራት ከካብ ዘለወን ጸገማት ተበጊሰን ኣብ ግሁድ ግጭት እንተበጺሐን፣ ሃገርና ማእከል ዓውደ ውግእ ህዝብታትና ንምፍንቓል፣ ስደትን ህልቂትን ክስጥሑ ዝገብር ምዃኑ ብኽብደት ምርኣዩን ኣገዳስነት ኣለዎ። ምኽንያቱ፣ ልኡላውነት ህዝብታትናን ሃገርናን እናተደፍረ፣ ናብ ዕዳጋ እናወረደ እንከሎ፣ ንሕናኸ ከም ተቓወምቲ እንታይ ኢና ንገብር ዘለና? ንመጻኢኸ እንታይ ኢና ክንገብር ዘለና? ዝብሉ ፖለቲካዊ ሕቶታት ኣልዒልና ክንርኢ ግድን እዩ ዝኸውን ዘሎ። መልሲ ናይዞም ድርብ ኣምራት እዚኦም ብርዱእን ልሙድን ምኽንያት ንቃለስ ኣለና፣ ንመጻኢ ድማ ክንቃለስ ኢና ዝብል እዩ ዝኸውን። ይኹን ደኣ እምበር፣ እቲ ክሳብ ሕጂ ኣንጻር ህግደፍ እናካየድናዮ ዝመጻናን ነካይዶ ዘለናን ቃልሲ እኹልን ኣድማዕን ኣይኮነን። ህዝብታትናን ሃገርናን ካብ ዓቕሚ ምቁጽጻርና ወጻኢ ብዝኾነ ምኽንያት፣ ኣብ ርእሲቲ ብቐጥታ ብህግደፍ ክወርድ ዝጸንሐ ህልቂትን ዕንወትን፣ እዚ ጽግዕተኛ ጉጅለ ንመርከቢ ገንዘብን መቃነዪ ኢደ ዋኒኑ ስልጣኑን ክብል ዘንጸላልወና ዘሎ ሓደጋ ግዜ ዘይህብ ቅልጡፍ ግብረ መልሲ ዝጠልብ እዩ። ናይ ሎሚ ካብቲ ክንመጾ ዝጸናሕና ዝኸፍአ ምዃኑ ብግቡእ ምግንዛብን ብኡ መጠን እቲ ተወሳኺ ምብትታንን ህልቂትን ከይመጸ ብሓላፍነታውን ዝተወደበን ኣገባብ ኣለና ክንብል ይግባእ። ስለ ዝኾነ፣ ከምቲ "ዓድኻ ክዝመት ዶ ዓይንኻ ትዕመት" ዝብል ምስላ፣ ብዘይ ህልውናን ቀጻልነትን ህዝብን ሃገርን ናይ ፖለቲካዊ ውድባት ህልውና፣ ፖለቲካዊ ስልጣን ኮነ ካልእ ረብሓታት ክረጋገጽ ከም ዘይከኣል ብንቕሓት ምግንዛብ የድሊ። ስለዚ ድማ፣ ህልውናን ቀጻልነትን ናይ ህዝብን ሃገርን ብምውሓስ፣ ኣብ ሃገርና ዲሞክራስያዊ ለውጢ ንምትእትታው ዝካየድ ዘሎ ህዝባዊ ቃልሲ፣ በዚ እነካይዶ ዘለና ዘይውህድን ዘይኣድማዕን ኣገባብ ክዕወት ዘይኽእል ምዃኑ ክንፈልጥ እውን ኣገዳሲ እዩ ዝኸውን። ህዝባዊ ቃልስና ብዘተኣማምን ክዕወት እንተ ደኣ ኮይኑ እምበኣር፣ ኣብ ክንዲ ተጎጃጂልናን ተነጻጺልናን ተኣማሚንና ተወሃሂድናን ተደጋጊፍናን ብሓባር ክንቃለስ ክንበቅዕ ኣለና። ኣብ ክንዲ ዘይእዋናዊ ፖለቲካዊ ስልጣን እናቋመትና ግዜናን ዓቕምናን ነባኽን፣ ህዝባዊ ቃልስና ከረጋግጾ ዘለዎ ፖለቲካዊ ስልጣን ናይ ህዝብና ስልጣን እምበር ናይ ውልቀ ውድባት ሰልፍታት ስልጣን ከም ዘይኮነ ፈሊጥና፣ ንጽግዕተኛ ጉጅለ ህግደፍ ኣሊና ሓቀኛ ህዝባዊ ስልጣን ንምትካል ሓቢርናን ተኸባቢርናን ክንረባረብ ኣለና። ካብ ናይ ፖለቲካዊ ስልጣን ሕልሚ ተበጊሶም ድሑራት ኣኽሰርቲ ንጥፈታት ዝምድናታትን ሓራ ብምዃን ሃገራዊ ዓቕምታትና ኣወሃሂድናን ኣዋዲድናን ኣንጻር ሓባራዊ ጸላኢ ክንቃለስ ክንበቅዕ ኣለናን ይግባእን። ካብዚ ወጻኢ ህዝብታትናን ሃገርናን ናብ መዓሙቕ ተኼላ ውድቀትን ምብትታንን እናተሸመሙ እንከለዉ፣ ኣብ ዘየድማዒ ፖለቲካዊ ህይወት ተጸሚድና ኣብ ደረት ትርኢት ኮይንና ምዕዛብ ብታሪኽን ሕልናን ዘሕትተና እዩ። ስለዚ ህዝብን ሃገርናን ንምድሓን ቀጻልነቶም ንምርግጋጽን ሕጂ እዩ እዋን እሞ ጭቡጥ ዓቕምታትና ኣወሃሂድና ብተግባር ንረባረብ። ካብ መን ተወሊደ ክብል እየ ካብ መን፣ ካብ መን ተወሊደ ክብል እየ ካብ መን፣ ካብ መን፣ ካብ ህዝቢ ኤሪትራ እምበር፣ ካብቲ ጻጸን ሓኾተን፣ ካብቲ ነዛሪሙ ብደም ዝመከተን፣ ካብቲ ንመሰሉ ሞይቱ ዝተዓወተን፣ ካብቲ ተጋዲሉ ጻማ ዘይረኸበን፣ ካብ መን ደኣ እሞ ክብል ኮይኑ ኾይ፣ ካብ መን፣ ካብ መን፣ ካብ መን ደኣ እሞ ክብል ኮይኑ ኾይ፣ ካብ መን፣ ካብ መን። የሕዋት ኣለውኒ ጨው ናይ ባሕሪ ዝተበልዑ፣ የሕዋት ኣለውኒ ኣብቲ ጻምእ ዝተዘርኡ፣ የሕዋት ኣለውኒ ኣብ ቤት ማሕቡስ ጎዳጉዲ ብሕሹኽታ ዝዕለሉ ምስቶም ሰማዕት፣ ነዚኦም ተዘይኮይሎም ተዘይከፊለ ነብሲ፣ ታይ ዝዓብስ ምኽናዩ ምሳኻ ዘማሲ። ኣንታ ከይደልካ ኣለኹ፣ ከይደልካ ኣለኹ፣ ደሓን ኣማሲ። ኣንታ ከይደልካ ኣለኹ፣ ከይደልካ ኣለኹ፣ ደሓን ኣማሲ። እዚ ኩሉ ምሕንኳል፣ እዚ ኩሉ ምትንኳል፣ ዝዓግተኒ ዶ መስለካ? ስለ ህዝበይ ጠጠው ምባል፣ ደላይ ፍትሒ እዩ ስመይ፣ መትከለይ ዝነጸረ፣ ዘይስቆረካ ኮይኑ እምበር፣ ህዝበይ ይጸንት ንኻልእ። ፈታዊ ዲኻ ጸላዊ፣ ፈታዊ ዲኻ ጸላዊ፣ ንዓኹም ሓድሽ ንላለ። ፈታዊ ዲኻ ጸላዊ፣ ፈታዊ ዲኻ ጸላዊ፣ ንዓኹም ሓድሽ ንላለ። መሲልካኒ ቆንዑ ጎረቤት፣ ምሳይ ትኸይድ ትስጉም። መሲልካኒ ቆንዑ ጎረቤት፣ ቃንዛይ ምስ ሰማዕካ ትሓምም። ለካ ስኻስ በለጸኛ፣ ስነ ሓሳብካ ግናይ ሓደገኛ። ኣብ ሓቀኛ ታሪኽ፣ ኣብ ሓቀኛ ታሪኽ ግዜ ፈራዲና። እመነኒ፣ እመን፣ እመን፣ ግዜ ምስ ተስፈርክዎ ክንራኸብ ኢና። መኸተን መሸከን ልኡላውነትና ደም ዝኸፈልናሉ መን እዩ ዝዋገዮ ዕዳጋ ኳሕላሉ። ወዲ መን፣ ወዲ መን፣ ወዲ መን ኮይኖሞ ጠልዕ ጉንብስ ዝብል ኣሰር ኣያታተይ ዘይድብል መጋባያ ውጹዕ ዘይወዓለሉ ኣጽዲቖሞ ህዝበይ ኣብ ዘይብሉ ትብጻሕኩም ዘይብሉ ድምቀት ጓይላ ፈረስ ድሕሪት ቅድሚት ሰረገላ በል ኣስተውዕል ወደባት ኤሪትራ ሓድነትካ ናትርር ሃገር ረሚሶማ ኩላ መላ ተሓጺቦም ዘይጸርዩ ሽንፍላ በል ኣስተውዕል ወደባት ኤሪትራ ሓድነትካ ናትርር ሓደራ ሓደራ። ዶዶይ ዶይ ዶዶይ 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 ዶዶይ። ብመዓር ሸፊንካ መርዚ ተቕርበለይ ናታ እንዳበልካኒ ልጓም ተስረለይ ኣነ ንክጎይ ንህዝበይ ከድሕን ስንኻ ይስሕብ ልብኻ ይሕንሕን። ወዲ መን፣ ወዲ መን፣ ወዲ መን ኮይነ እሞ ብኣኻ ዝደንን ከይደልካ ኣለኹ ደሓን ኩን። ኣነ ዝቃለሶን ዝጓየዮን ንስኻ ትደልዮን ትምነዮን ፍልልዩ ሰማይን መሬት ኣበይ ከኽራኸብ ሕልምን ጋድን በል ከይደልካ ኣለኹ ተልመይ ከዛዝሞ ወግዓውነትካ ተጥፍዮ ሕድሪ ሰማእታተይ ምድርን ባሕርን ክፍጽሞ ብቓልን ተግባር ናትካስ ክሳራዩ ኩሉ ሓደ ግዜ ኣየጥፍን ኣብ ጭርጭር ዓበደ። ዶዶይ ዶይ ዶዶይ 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 ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና እንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት፣ ጸረ ድርብ ወጽዓታት፣ ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ሓሙስ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ኣብ ቀጻሊ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።